መንፈስ ቅዱስ አሃዱ አምላክ እግዚአብሔር ይረድኦ ውስተ አራተ ሕማሙ ወይመይጥ ሎቱ ኩሎ ምስካቢሁ እምደዊሁ አንሰ እብየ እግዚኦ ተሳሃለኒ። ራብዓይ ሰንበት ዓብይ ጾም መጻጉዕ። እዛ ራብዒት ሰንበት ናይ ዓብይ ጾም ሰንበት በአጻዋውዓ ቅዱስ ያሬድ መጻጉዕ ትበሃል። እዚ ታሪኽ እዚ ኩሎም ሕሙማትን ድውያትን ለምጻማትን ዝተፈወሱላ ዕለት ክኸውን ከሎ ናይቲ ን38 ዓመት ብሕማም ተደኒሱ ዝነበረ ንኽሓዊ ድማ ን38 ዓመት ዝኣክል ኣብ ቤት ሳይዳ ገበላ ሰሎሞን ዝበሃል ካብቲ ምንዋፅ ናይቲ ማይ ዝጽበ ዝነበረ እሞ ብድሕሪኡ ግና እቲ ኩሉ ዝኽእል ጐይታናን መድሓኒናን ኢየሱስ ክርስቶስ በቲ መለኮታዊ ዝኾነ መድሓኒት ቃሉ ተንስ ዓራትካ ተሰኪምካ ኪድ ምስ በሎ ብኡ ንብኡ ነታ ን38 ዓመት ዝጸረቶ ዓራቱ ኣልዒሉ ዝኸደ መጻጉዕ እተዘንቱ ዓባይ ዕለተ ሰንበት እያ። ጐይታናን መድሓኒናን ኢየሱስ ክርስቶስ ነዚ መጻጉዕ እዚ 38 ዓመት ኣብ ዓራቱ ደቂሱ ምስ ረኣዮ ነዊሕ ግዜ ምሕማሙ ፈሊጡ ክትሓውዶ ትደሊ ኢኻ ኢሉ ሓተቶ። እዚ ዝምህረና እግዚኣብሔር ኣምላኽ ናይ ናጽነት ምዃኑ እዩ። እዚ መጻጉዕ እዚ ጐይታናን መድሓኒናን ኢየሱስ ክርስቶስ ነዚ ሕቶ እዚ ምስ ሓተቶ ዝመለሶ መልሲ እቲ ማይ ምስ ተናወፀ ምስ ተንቀሳቐሰ ናብቲ ቐላይ ዘውርደኒ ሰብ የብለይን፣ ኣነ ክሳዕ ዝመጽእ ድማ ካልእ ቀዲሙ ይወርድ ኢሉ መለሰሉ። ጐይታናን መድሓኒናን ኢየሱስ ክርስቶስ ከኣ ብሓንቲ ቓል ተንስ ዓራትካ ኣልዒልካ ኪድ በሎ። እቲ መጻጉዕ ድማ ነታ ን38 ዓመት ዝጸረቶ ዓራት ኣልዒሉ ከደ። ክብሪ ንእግዚአብሔር ይኹን። ሎሚ እውን ንሕና ናብታ ናይ ስጋናን ነፍስናን መድሓኒት ዘለዋ ቅዱስ ቤተ ክርስቲያን ከይድና ሰማያዊ መድሓኒት ካብቲ ሰማያዊ ሓኪም ዝኾነ ጐይታ ኢየሱስ ክርስቶስ ክንወስድ ይግባእ። ቤተ ክርስቲያን ሰማያዊት ሕክምና እያ። ብዙሓት ዕውራትን ሓንካሳትን ደውየ ስጋን ደውየ ነፍሲ ዝሓመሙ ዝሓዊላ እያ። ዘለዓለም ዓለም ብልጽቲ ሕክምና ቤተ ክርስቲያን እያ። ምኽንያቱ እቲ ናይ ስጋን ነፍስን ሓኪም እግዚአብሔር ኣምላኽ ካብ ሕማምና ክፍውሰና ኩሉ ግዜ ይጽበየና እዩ። ነዚኡ ቅዱስ ያዕቆብ ኣብ መልእኽቱ ምዕራፍ 5:14 ኣብ ማእኸልኩም ዝሓመመ እንተሎ ንመራሕቲ ቤተ ክርስቲያን ይጸውዕ፣ ንሳቶም ከኣ ብስም ጐይታናን ኣምላኽናን መድሓኒናን ኢየሱስ ክርስቶስ ብዘይቲ እናቐብኡ ይጸልዩሉ፣ እታ ብእምነት ዝተገብረት ጸሎት ድማ ነቲ ሕሙም ከተሕውየያ ይብል። ስለዚ ጐይታ እውን ከተንስኦ እዩ፣ ኃጢአት ገይሩ እንተኾይኑ እውን ክሕደገሉ እዩ። ስለዚ ጐይታ እውን ከተንስኦ እዩ፣ ኃጢአት ገይሩ እንተኾይኑ እውን ክሕደገሉ እዩ። ናብ ቤት ሳይዳ ማለት ቤት መድሓኒት ዝኾነት ቅዱስ ቤተ ክርስቲያንና መጺና ሕማምና ክንፍውስ እግዚአብሔር ኣምላኽ ይጽውዓና ኣሎ። ታሪኽ ናይታ 12 ዓመት ደም ዝፈሳ ዝነበረት ሰበይቲ ኩሎም ናይ ዓለም ሓኸይም ምፍዋስ ምስኣኑ ናብቲ ሰማያዊ ሓቀኛ ሓኪም መጺኣ ዘፈር ክዳኑ ምስ ተንከፈት ድማ ደማ ጠጠው በለ።
ስለዝውን ንሕና ሕማቕ ልምድታት ናይ ትህኪት ሸለልትነት ዝተፋላለየ ወልፍታት ካብ እግዚኣብሔር ዘርሕቕ ኣካይዳ ካብዚ ክንገላገል ናብቲ ኩሉ ዝኽእል እግዚኣብሔር ኣምላኽ ጾምን ጸሎትን ስግደትን ብምዝውታር ፈውሲ ነፍስናን ስጋናን ክንረክብ ኣብ ቤቱ ንረኸብ። ዘማራይ ዳዊት መዝሙር 40 ፍቕዲ 1 ሓሚሙ ንዝደቀሰ እግዚኣብሔር ይድግፎ ካብ ሕማሙ ድማ ይሕውዮ ይብል። እግዚአብሔር ናይ ናጽነት ኣምላኽ ስለ ዝኾነ ኩሉ ግዜ ኣብ ኣፍ ደገ ልብና ኮይኑ ይኹሕኩሓና። ራእይ ዮሐንስ ምዕራፍ 3 ፍቕዲ 20 እንሆ ኣብ ኣፍ ደገ ቤት ደው ኢለ ኳሕኳሕ ሕብል ኣለኹ። ሓደ እኳ ድምፀይ ሰሚዑ ማዕጾን ተኸፈተለይ። ናብኡ ኸኣቱ ምስኡ ኸዓ ክድረር እየ ንሱ እውን ምሳይ እዩ ይብለና። ስለዚ ስድራ እግዚአብሔር ኣምላኽና ኣብ ቤትና ኣትዩ ኩሉ እንደልዮ ክህበና ካብቲ ተኣሲርናሉ ዘለና ናይ ማእሰርቲ ኃጢአት እውን ክፍውሰና ኣፍ ደገ ልብናን ኣፍ ደገ ቤትናን ንኽፈተሉ እሞ ኣባና ክሓድር ኣባና እውን ክነብር እዩ። ኣብ ወንጌል ማቴዎስ ምዕራፍ 9 ፍቕዲ 1 ከምዚ ይብል ናብ ዓዱ መጸ እንሆ ኸዓ ኣብ ዓራት ዝደቀሰ ሓደ ልሙስ ኣምጽኡሉ። ኢየሱስ ድማ እምነቶም ርዩ ኣጆኻ ዝወደይ ኃጢአትካ ተሓዲግልካ እዩ በሎ። ኣብ ወንጌል ማርቆስ ምዕራፍ 7 ፍቕዲ 31 እውን ከም ብሓድሽ ድማ ካብ ሃገር ጢሮስ ወፀ ብሲዶና ኣቢሉ ኸዓ ብማእከል ደካፖሊስ ዝበሃል ሃገር ናብ ባሕሪ ገሊላ ኸደ። ሓደ ጸማምን ዓባስን ናብኡ ኣምጺኦም ኢዱ ከንብረሉ ለመንዎ። ካብቶም ሕዝቢ ንበይኑ ፍልይ ኣቢሉ ድማ ኣጻብዑ ኣብ ኣእዛኑ ኣንቢሩ ጡፍ ኢሉ ልሳኑ ተንከዮ። ናብ ሰማይ ቁልሕ ኢሉ ብርህራሄ ኣተንፊሱ ኸዓ ኤፋታ ማለት ተኸፈት በሎ። ሽዑ ኣእዛኑ ተኸፍታ ማእሰርቲ ልሳኑ ድማ ተፈትሐ ኣጽርዩ እውን ተዛረበ። ኣብ ማቴዎስ ወንጌል ምዕራፍ 8 ፍቕዲ 1 እውን ካብቲ እምባ ክወርድ ከሎ ብዙሕ ሕዝቢ ሰዓቦ። እንሆ ኸዓ ሓደ ለምጻም ቀሪቡ ጐይታይ ፍቓድካ እንተ ኾይኑስ ከተንጽሓኒ ትኽእል ኢኻ እናበለ ሰገደሉ። ኢየሱስ ከዓ ኢዱ ዘርጊሑ ፍቓደይ እዩ ንጻሕ እናበለ ተንከዮ። ብኡ ኸዓ ካብ ለምጹ ነጽሐ። ኢየሱስ ድማ ከምዚ በሎ ንሓደ እኳ ኸይትነግር ተጠንቀቕ፣ ግናኸ ሰብነትካ ብካህን ኣመርምር፣ ንኣቶም ንምስክር ምእንቲ ክኾኖምን እቲ ሙሴ ዝኣዘዞ መባእ ኣቕርብ በሎ። ስለዚ ንሕናውን ኃጢአትና ክሕደገልና ከምኡውን ካብ እግዚኣብሔር በረኸት ምሕረት ጸጋ ክንቅበል ምስ እንደሊ ተስፋ ኸይቈረጽና ብጾምን ብጸሎትን ኣብ ኣጸድ ቤቱ ብትዕግሥቲ ክንጽበዮ ይግባአና። እምነት ምስ ግብሪውን ክህልወና ይግባእ። ከመይ ከምቲ ሓደ ሓለቓ ሚእቲ ጐይታይ ወደይ መጻጉዕ ኾይኑ ኣብ ገዛ ደቂሱ ኣዝዩ ይቕንዘሎ እናበለ ዝለመኖ ኢየሱስ ድማ እኔኹ መጺአ ክሕውየአ ዝበሎ። እታ ሓለቓ ሚእቲ ኸዓ ጐይታይ ንስኻ ናብ ቤተይ ክትኣቱ ኣይበቅዕን እየ፣ ግናኸ ሓንቲ ቓል ጥራይ ደኣ ተዛረብ፣ ወደይ ድማ ክሓዊ እዩ። ኣነውን ኣብ ትሕቲ ሥልጣን ዝሓደርኩ ሰብ እየ፣ ኣብ ትሕተይ ድማ ወታደራት ኣለውኒ። ነዚ ኪል እብሎ ይኸይድ፣ ነቲ ኻልእ ነዓ እብሎ ይመጽእ፣ ንግልያይ ድማ ዝግበር እብሎ ንሱ ድማ ይገብር እናበለ መለሰሉ። ኢየሱስ ነዚ ሰሚዑ ተደነቐ። ነቶም ዝስዕብዎ ዝነበሩ ድማ ከምዝበሎም ክንድዚ ዝኣክል እምነት ኣብ እስራኤል ኣብ ሓደ እኳ ከም ዘይረኸብኩ ብሓቂ እብለኩም ኣለኹ። ካብ ምብራቕን ካብ ምዕራብን ብዙሓት ክመጹ እዮም፣ ኣብ መንግሥተ ሰማያት ከዓ ምስ ኣብርሃምን ይስሐቅን ያዕቆብን ክቕመጡ እዮም እብለኩም ኣለኹ። ደቂ መንግሥቲ ግና
ናብቲ ኣብ ግዳም ዘሎ ጸልማት ክድርበዩ እዮም ኣብኡ ድማ ብኽያትን ምሕርቃ ማስናንን ክኸውን እዩ ሽዑ ኢየሱስ ነቲ ሓለቓ ሚእቲ ኪድ ከም ዝለመንካዮ ይኹነልካ በሎ እቲ ወዱ ኸዓ በታ ሰዓት እቲኣ ሓወየ ከምኡውን ናብ ቤት ጴጥሮስ ምስ ኣተወ ንሓማት ጴጥሮስ ብረስኒ ተታሒዛ ደቂሳ ረኣያ ኢዳ ኸዓ ተንከያ ረስና እውን ሓደጋ ተንሲኣ ድማ ኣገልገለቶ ምስ መሰየ ኣጋንንቲ ዝሓደርዎም ብዙሓት ናብኡ ኣምጽኡ እቲ ብነቢ ኢሳይያስ እሱ ድኻምና ወሰደ ሕማምና እውን ጾረ ዝተባሃለ ምእንቲ ክፍጸም ብቓሉ መናፍስቲ ኣውፅአ ሕማም ንዘለዎም ኩሎም ድማ ኣሕወዮም ስለዚ ከምቲ ንብዙሓት ሕሙማት ዘሕወዮም ንዓና እውን ካብ ውድቀትና ኣተንሲኡ ካብ ኃጢአትና ክፍውሰና ቅዱስ እግዚአብሔር አምላክ ሰናይ ፈቃዱ ይኹን ምስጋና ንአብ ንወልድን መንፈስ ቅዱስን ዘለዓለም ዓለም ድንግል ማርያም በአማላድነታ ቅዱሳን በጸሎቶም ምስኩላትና ይኹኑ